ጉድ እንተይ ተሰምዐ መስከረም አይብሕትን ጉድ ሳይሰማ መስከረም አይጠባም እዮም ዝብሉ በቋንቋ አምሓርኛ እውን እንታይ ማለት መስሉኩም ዝኾነ ጉድ እንተይ ተገብረስ ሓደ ዘመን ይሐልፍን ማለት እዩ አብና ኢሎም ማዓንተ ዝተገብሩ ጉዳጉድ ነግረኩም ካብቶም ዝተገብሩ ጉዳጉዳት ቅድመ ጥንቃቐ ዝኣክል ዶ አፍሪካ ዘለኹም ተወለድቲ ሓበሻ ዝኾንኩም ማለት እዩ ብምልኹም ቋንቋ ይትሰምዑ ዘለኹም መደበት ተከታተሉ ዘይትከታተሉ ወላ ዘይትሰምዑ ወግን ሕልፍ ክትብሉ ዝረኣኹም ብምልኹም ጥንቃቐ ክትገብሩ ኣለኩም ምክንያቱ ጽቡቕ ይስማዓለን ማለት እዩ በኻሊ ባህላ ድማ በወገን ትግራይውን በተመሳሳሊ ሕጂ ወዲናይና ማለት ወዲናይና ክባል ከሎ ወይ ናብ ዲፋክቶ ወይ ናብ ሃገርነት ወይ ናብ ዓርሰ ምርኮሳ ወይ ናብ ምግንጻል መንግስቲ ዝሮድሮ በሓዲኡ ብዝተፈለየ መንገዲ ወዲናይና ዝብሉ አካላት መጽዮም ኣለው ነቶም ከምኡ ዓይነት ኣረኣያ ዘለዎም ዝቃወም ዘለዎም ሰባት ብምልኦም ድማ ምእሳር ተጀሚሩላ ኣብ ዝሓለፈ እዋን ብትእዛዝ ኣወል ስዒድ ከም ዝተዘርበ ወይ ከዓ ቪድዮ ሒዙሉ ተባሂሉ ዝረበሉ ዘሎ ብርሃነ ገብረገርግስ ሎማዓንት ሓደ ጉዳይ ኮይኑ ተወሳኺ ሎማዓንት እውን ናብ እሱር ዘእተው ካሊእ ሰብ እውን ኣሎ ማለት እዩ ኩሎም እናኣረዩ ምእታው ናብ ውሽጢ ዓዲ ጀሚሮም ኣለው እዚ ጉዳይ እዚ ከዓ ይቕፅሉ ኣለዎ ማለት እዩ ስለዚ مزيوم تتحيزو سجردوب ناي أول سعيد بفلا يبز حلف أوان مالتيو مس سجردوب تتحيزو زموت أخسي زرسنا جرمايون كم زلوا بزحت سبات يزار ولو زرسنا فقادي هب نخطأتو نخطوات سجلز بهالجوداي موت يلو بخمي من قد إنها بزجوداي زي أتينا زلنا زبل أبتنا لو ما عند تسمعهم مالتيو ركب هاجر أمريكان هاجر إيرتران بزملكت أتي إنشيت استجابر جوداي ناب كل التواصل اللي مالتيو اتحدى كل التيوم منجستي إثيوبيان منجستي إيرتران عرق أخجبرو يسمع معه مالو زبل تخون أتي زحلف أوان زنبرة مالتيو ناي إمباسي أب وول ستريت جورنال تصحيفو زنبرة بزعباتي إمباسي إيرتران تركت إنيشيشن ويكات رينستيت مقبار تركباتهم كان بحدش من العال بزملكتون نز قداي زي زاروا أكلات الله لو ما عنتي مجلس هو الله مالتي تي إمباسي أمريكا لو ما عنده تريويه سلازم الشانل اللي حدش تنحر أخوينكم سبسكرايب بمقبار نت شانل جمروا خلوكم مزدل مالتي اتصبونا جرجن لو ما عنتي هناس أير يتزنبوا لي حد السبات الله وتم هناس أير يتزنبوا لي سبات كسمع مينه هي ما شدنا يتبارك اللي لك كم تانات كرأي لني بفلاي بزعوا قربتنا تملكت تسامعنا لنا مالتيو مسنو هيما مالتيو ስለዚህ ብዛዕባ ጉርብትና ዝምልከት ብዛዕባ ሕውነት ዝምልከት ሲ በትናት ካረኣያ ተማሳሳሊ ዝብል ሓሳብ ገሊጽ ሌሎ ማለት እዩ ሙሴ ፍሻለ በተማሳሳሊ ላይክ ገይርወሎ ሙሴ ሓወይ ይቀነለይ ነውን ከምኡ ኪዳነ ክፍላት ሽለን ብጣዕሚ ዘነቀካ ብፍላይ ኣብና ኤርትራ ዘለካ ገንዛበ ተጋሩ ድማ ካባና እንተ ዘይተማሂርኩም ልክዕ ከምዛ ዝበልካያን ዓደይ ገዲፍካ ንነፍሰይ ምባል ክትጅምር ያ ሽዑ ከም ደቀ ዛግራ ፋሕ ክትብል ኢኹም ከም ናትና ዝብል متأنقط حزل صبوق ملأختي إجرام منجدو عدنا قط كل جليس الله مالتي كيدانه نقول لكم مسي كبرتي هابلي يغني اللي كلكم يزيد الله مالتيو كنت صدق خنسجرنا في نادم عند فيديو نسجر بغضها مالتي أتقول داي سمعوه حند بتاوي كوينات نمجمار زبل يحجي حتصير ولا ترستونكم اللي يصحفوا زلت سبعي مالتي أتذكرم تاريخ زيو جيتها تبهال نجار كلنا ناول واقع اليوم لما عنتي كنجمر إنا زولوا قداي سمعوا إحنا ترى عبارة عقاب ترى ليو على باطع عقاب ده هذه لا باطع له حتزور لا فوق سوداني له حتزور يكون برا الحين هذه بسودان بيت راني وخر بتعرض جنزة بركم هاجرة مسنقفة مسنا شلون باوند ولا حالي وانت هاليو ده حدا ينا بكتما بقرة سرح الحرز نبي بدل لنا نمس هاي نقدر نحط دلنا هنا نفسه بما ينفقد بباطعين بفورتودان كنبت تحولنا مريتنا حلقة غلوه نايم عراف مريتنا نايم عراف مريت ناي قدن يدكانو زي حلك اي مسمر عبد خرمت زي خرمت خياتات عبد يحمد رعون شرارهم تقليلو ثم زدالهم يتكزز زبزلو تقاليلو خوط خير الله حراي اتزرا سميعهم ما يخم زدقام يقولون قدم حجون عفاي دم ناوصالو زقنيه ጉዳይ ተዛሪበኩም ትግራይ ናይ ከረንሲ ኔሽን ወይ ከዓ ማልታይ ከረንሲ ሲስተም ዘሎ ዓዲ ክንገብር አይና ዝብል እሞዚ ከዓ ንትግራይ ብኸመይ ሓስያ ዝብሉውን ኣብ ዝሓለፈ እዋን ነጊረኩም ብኸመይ ጠቅማ ብኸመይ ሓስያ ክልቲኡ ክንሪኢና ብኸመይ ጠቅማ ዝብል እቲ ቅድም ዝብልዎ ዘለው እቲ
ንሳቶምን ዝህንጠውዎ ዘለው ዝህቅንዎ ዘለው ደስታ ኣነውን ስለዘይ ሕጉሰን ይኾነና ኣብነት ገንዘብ ዝሰኣነ መንእሰይ ገንዘብ ረኺቡ ክነግድ ገንዘብ ዘይብሉ ትውልዲ ገንዘብ ረኺቡ ይነግድ ገንዘብ ካሽ ፍሎው ይህሉ ብካሽ የውእቱ የውፅእ ይሰርሕ ማለት እዩ ንምዕባለን ንናይ ውሽጣዊ ንናይ ስነ ቁጠባ ዕብየት ገንዘብ ወሳነ ነገር እዩ ምክንያቱም ምዕባለ እንተይልና ቅድም ኢሉ ገንዘብ እዩ ዘሎ ስራሕ ተውፍረሉ ኢንቨስት ትገብሮ ሪኢንቨስት ትገብሮ ትዝረኸብካ ገንዘብ ሰሪሕካ ከዓ ትረኽበሉ ማለት እዩ እቲ ሓደ ፕሮብሌም ንሳቶም ዘይፈልጥዎ እዞም ከም በዓል ወዲ ቢተው ሃይለ ደደቢት እውን ድሕራይ ከም ዝነገሩ ንሕርዳ ኮይኑ ሃይድሮሊክ ኢንጂነሪንግ ተመራቂ ኢሎም ምዚ ዓይነት ስነ ኣእምሮኣዊ ግንዛበ ዝየብሉ ጉዳይ ግን እንታይ እዩ ከረንስታት ዲቫሉዌት ክገብሩ ከለው ፎረን ከረንሲ ዝበሃሉ ወይ ከዓ ሞኔታሪ ፖሊሲ ዝየብሉ ገንዘብ ስቁልካ ስለ ዝሓስካዮ ዝነግድ ዝመስሎም ኣለው ከምኡ መሲሉ ዝስምዖም ኣብ ኢኮኖሚ እትወሳነ ዝበሃል ነገር ኢኮኖሚክስ ክትመሃር ከለካ ሓደ ነገር ዕዳጋ እዩ ዕዳጋ ድማ መተዓዳደጊ ንሓደ ኣይፎን ብሓደ በጊዕ ወይ ከዓ ንሓንቲ ዶዘር ብ500 ለሓሚ ሒስካ ኸይድካ ስለ ንምትዕዳግ ስለ ዘይምቹ ዛስዋእዩ ከዓ ገንዘብ ዝበሃል ነገር ተፈጢሩ ማለት እዩ ስለዚ ገንዘብ ሲ ሚንስ ኦፍ ዕዳጋ እዩ መተዓዳደጊ እዩ ማለት እዩ መተዓዳደጊ ክንብል ከለና ነቲ ዕዳጋ ስሙዝ ይገብሮ ንምልዋጥ ንትራንዛክሽን ቀሊል መንገዲ ይኸፍት ከም ምባል ደልና ኢና ሕጂዞም ሰባት እዚኣቶም እንታዮም ዝዛረቡ ዘለው እንድሕር ዳኢልኩም ሰለስተ ዓይነት ከረንሲ ክህልዎ ኣብ ትግራይ ዋላ ብር ከምኡ እዩ ናቕፋ ከም ዘለዎ እዩ ናይ ሱዳን ይብል ጽቡቕ ይምጾ እንዶ ቶም ዝገዝኡ ቶም ገዚኦም ዝወስዱ ሰባት ይምጾ ብማዕረ ዋጋ ብተመጣጣን ዋጋ በማዕረ ሓደ ዓይነት ኤክስቼንጅ ሬት ተዝኾኑ እኮ ኣልሓን ፀገም የብሉን እቲ ሓደ 10 እዩ ናይቲ ሓደ 10 ዕፅፊ ማለት እዩ ሓደ ብርሲ ሓደ ናቕፋሲ 10 ብር እዩ ስለዚ ሓደ ሰብ ኣነስ ሓንቲ ናቕፋ ንኽረክብሲ ክንደይ ገብረልን ማለት እዩ ንኣብነት 100 ናቕፋ ንኽረክብሲ 1000 ክበለን ማለት እዩ ታይምስ ሓቀይዶ 900 ዕፅፊ ታዩ እንታይ ብዝብል ኣነ ሰርሖ ዘለኹ ንምንታይ ለእት 9 ዕፅፍስ ንዕኡ ክቦ بخالي بحالا ولاتي حدا نقفة 10 بر ولا وزت زبحال نجار منقدفه اتن نايب علاتن إنفليشن زلون عدتات نابنت كان بعد السودان أما السلاسي نتناي تجري زول الإقليم بخميس ألو فلوت تسلم عداقان من قادي تك تسلم عداقا مالت سماقل المقبر زي تدلي من قدي أو أحط نمتعداق بدحريو أمو داتا أبناي تجري عداقا وي صويلو زي زدلن كم حلفنا توصل زخونة مدحانيت نحكي من ناتات كمتن زي خلق قرب زي ما نمسب زقوا أصرو هاي بهال زي يقولوا صويل كان هاي شفات عدي خون من الجد حماق نجار خوني مالتي تسلم علاقة خوني تعدم ملو ويد ما بزيت اللي ملكعو نتم حبرسبنا بملو مالتيو نا إنفليشن أتي وزي يروح جبري سلازي تريبل كرنس سلازلو حنت عدي حفتامي مالتها كونت أتجنزب purchasing power خرقني رو تعاقم مالتي زوم سبات زي أتونكم زي أمثل أمر اللهم دنيا بحق تيلكم كابي أمتيهم معز خيرات تيلو مزنق عبيري أمي فوت ما معز خيرات زبلا بحال أنا زي أمي كوز جلس خامي خاطري أوزي شيلكا السوق دفع بيسي ويتقرأي وانت أجيمو أيزلو وإيرترا وانت أجيمو أيزلو شيلكا تصوم بطرح نخدمو عن أو كلتي هزوتات سبيشال خاطر تقرأي مولو كله دقف نخيلو نتمنكس أسعى جورانديو just because هذا سبب لازم خصصك it doesn't mean it's true human rights نير ترى كله زي مسكسساي that we know بس قلنا يتقدر ده جبان جرب للي هم قداي وردون إيرتران نقدر وردوال how is that even possible سلازم زي منقص زي نبي إيرترا كنا تقبري دللو and بحبو ده كنا بقلت إذا ربالو إيرترا دما ناتا ناشنال انترست أقدمك سريع كتكلا خلص لا تدلي زوات أنا قرت تدلله مس أكسل في مس دليل ما تسلف الله جيتي زقات ما ترسع ويون زلل وزبالة سبيلا whatever happened الحركة زي بفلا reparation استبلاز الله كزيت وسط processing أنا من قصة اللي أنا زرقت أنا كسب إجرا reparation سوي وصلنا لنا ليش وسط عملات የአሜሪካ ኤምባሲ ቲም በትላንትናው ዕለት ወደ መቀለ ተጉዟል። ከዶክተር ደብረጽዮን ከወይዘሮ ፈትለወርቅና ከዶክተር አዲስ ዓለም ባሌማ ጋር ሰፊ ሰዓት የወሰደ ውይይት አድርጓል። ፒውርሊ የማስጠንቀቅ አይነት ዓላማ ያለው ጉዞ ነው።
ማስጠንቀቅ አይነት ዓላማ ያለው ጉዞ ነው። በተለይ መንግስት እንመሰርታለን፣ የድሮ መንግስት እንደገና ወደ ቦታው እንመለሳለን የሚለው አካሄድ ብዙ መዘዝ እንዳለው አደገኛ አካሄድ እንደሆነ አንድ ነገር ቢፈጠር ጦርነት ቢነሳና ሌላ የአካባቢ ቀጠናዊ መልክ ቢኖረው ሊፈጠር የሚችል ነገር ኃላፊነቱን የምትወስዱት እናንተ ናችሁ እንዳሏቸው ሰምተናል። ከምዚ ንሪኦ ዘለና እንድሕር ዳ ኮይኑ ሓደ ነገር እንዲ ተዘኪሩኒ ዘሎ ማለት እዩ ንዓኻትኩም እውን ክገልፀልኩም ተን ክልተ ዝሓለፋ ቪድዮታት ሓንቲ ናይ ጆርጆ ድራር ወግዕያ ነይራ ሓንቲ ከዓ ማለት እዩ ናይዚ ኣውራምባታይ ምስ ትበሃል ወግዕያ ዘላ ማለት እታ ናይ ጆርጆ እንታይ እያ ትብል ንዓና ብዝምችወና ጥራሕ ይኸድ ከም ዘሎ ንፈልጥ ኢና ዝብል ዓይነት መልሲ እዩ ዘለዎ ማለት እዩ ምክንያቱ ንሕናሲ የዋፃና ኢልና ሓሲብናዮ ኣሎት ካሊእ ተገይሩና ንብሎ ወይ ከኣቲ ተጎዲእናዮ ንብሎ ኣሎ እዩ ንሱ ንረሳዕ የበልናን ግን ኣዋፃእ ኮይኑ ዝረኸብናዮ መንገዲ ንኽተሎን ንስዕቦን ኣለና ሶ እዚ ምግባርና ድማ ሓጢኣት ኣይኮነን በደል ኣይኮነን ዝብል ኦፍ ኮርስ ንዕኡ ብጥቕሚ ኣንጻር ስለ ዝሪኦ ዘሎ ሓጢኣት እዩ ዝበሎ ዝኾነ ይኹን ኣካል የለን ወይ ኢሎም ቶም ካልኦትሲ ስለ ብጣዕሚ ስለ ዝደልየትና እያ ከምዚ ጌርና ተዝደልየና እውን ንሕና ቶም ተዳላለያ መንገዲ እውን ይፍለጥ እዩ ካብዚ ሕጂ ንኣብነት ንኽዋጋእልካ ንኽትዋጋእሉ ደሊካ ብፅቡቕ ይደልዩኒ ኢልካ ምትርጓም ኣነ ሎሚ እየ ዝርኢ ዘለኹ ማለት እዩ ክትሕግዞ ደሊካ ኮነ ሓደ ጉዳይሲ ንፅቡቕ ነገር ንስኻ እውን ዘይተሰየሉ ንሱ ዝጥቀመሉ ተዝኾንኩ ኦኬ ንስኻ ትጠፍኣሉ ንሱ ዝለምዓሉ ግን ንዕኡሲ ደልዩኒ እሞ ንፅቡቕ ይደልዩኒ ትብል ረብሓ እዩ ትብል እንታይ ረብሓ ኣለዎ ካብ ጥፍኣት ዋላ ሓንቲ ረብሓ ዝበሃል ነገር የብልን ቀፂሉ ዘሎ ማለት እዩ እቶም ኣብ ትግራይ ዘሎ ሓይልታት እንታይ ይብሉ ኣለዉ ነቲ ግዝያዊ ምሕዳር ማለት እዩ እንድሕር ዳኣ ዘሎ ስልጣን ብግዚኡ ብሰላማዊ መንገዲ ተዘይረኪቡ ስሕተት ክኸውን እዩ ወይ ከዓ በቃ ሓደጋ ክወድቕ እዩ ዝብል እዩ ማለት እዩ እንዳፍረስና ኢና ንርከብ ገለ ዝብል እውን ኣለዎም ማለት እዩ ስለዚ እቲ ቅድሚ ሕጂ ዝዘረብ ዝነበረ ወይ ከዓ ዝፀሓፍዎ ነበሩ ኣካላት ሎማዓንቲ እውን ብተመሳሳሊ ብከምኡ ዓይነት መንገዲ ይቕፅልዎ ከም ዘሎ ክነግረኩም ኢለ እየ ማለት እዩ ወዳችሁ ሹመት ምናምን ብሎ ሊሸውዳችሁ ያሰቡ እናመጣችኋል እነሱ ወደ ቦታቸው ይመለሳሉ ቀይ መስመር እልም ያለ በትግራይ ህዝብ ታይቶ የማይታወቅ ቀይ መስመር ጥሶ የሄደ ግን መቀለ ይቀመጣል መታወቂያ አውጥቶ መቀለ ይቀመጣል ከመቀለ ግን አይወጣም ከመቀለ አይወጣም ምናልባት ወልደ ዕንብብ ሸሽቶ ሊሄድ ይችላል በመኪና ሊወጣ ካልወጣ በእግርም ሊወጣ ይችላል ያ ግን አይወጣም መቼ ወደ ወረደ ከባድ ነው በእግር ወደ አፋር መውጣት አይችልም በመቀለ ኤርፖርትም አይወጣም እሱ እንዳለው ግን ጀግና ነኝና አልወጣም እንዳለው ጀግና ያርገው ወጣለው ካለ ግን እንዳያስወጡት እነሱ እንደማያስወጥ ተስፋ እናደርጋለን ሓራይ ወፂን ተኸይዱ ቅድሚኡ ናይ ይረብሓና ነይሩ እዩ ወይ ኣየድልን ነይሩ በዓሉ ሃዲሙ ይኽብል እንተኸይዱ ማለት እዩ ተዘይ ከይዱ ኸታ እዩ ዝብል እዚ ኣብቲ ውሽጢ ዘሎ ማለት እዩ ጠጦ ዝበለ እስሩር ጌርና ኢና ክነንብሮ ገለገለ ዝብል ፈኸራ እዩ መወዳእቱ ድዋዕዋዕ ምስ በለ ወይ ንዋዕላቶም እውን መን እዩ ዝወፅን መን እዩ ወፃኢና ይፍለጥን ዘሎ ሕጂ ኣታውን ወፃእን ስለዘይፍለጥ ወይ ተሓሒሶም ክወፅኡ ወይ ተሓሒሶሞ ከትርፉ እዮም ንሶም ባዕላቶም እንዲኦም ዝመላኸቱ ከምቲ ዝመስለኒ ዘሎ ግን እዞም ኣካላት እዚኣቶም ሒን ኣብነት በዓል እዚ መን ኢኹም ትብሎ እዚ ኣብዚ ኒ ሕጂ ዛረብ ዘሎ ሰብኣይሲ እንታይ እዮም ነቲ ዓዲ ዘመሓላልፉ ዘለዉ ኣብቲ ዓዲ ሲ እንታይ ይገበር እዮም ዝብሉ ዘለዉ እንታይ ክኾነሎም እዮም ዝደልዩ ዘለዉ ኢልኩም ሓቲትኩም ዶ ትፈልጡ በቃ ኣብቲ ዓዲ ሶኢሉ ከምዚ ዝመስሎም ዘሎ ቃርሳ ቀደም ንፃወት ነርና ከምኡ ሕጂ ንሕና ንወቅዕ ሞ ትመርዓዊ ክሕዛሲ ትመርዓዊ ከይዱ ማለት ተዳፊኡ ገለገለ ኢሉ ንክሕዛ ገለ ቀደም ኣብቲ ትንሳኤ ማለት እዩ ከምኡ ተስፋ ንገብር ነርና ንሱ እዮም ከምኡ ዝመስሎም ዘሎ ማለት እዩ እቲ ፀወታሲ ከምኡ ዓይነት ፀወታ ንክካየደሉ እዮም ዝደልዩ ዘለዉ ሞ ብጣዕሚ ኣዝዩ ዝሕዝን ጉዳይ እዩ ማለት እዩ ኣነ ከም ብወገነይ ይሓዝን እሱ ኢለ በቃ ክሰምዖም ከለኹ ነዞም ከምኡ ዝበለስ ከመይ ጌርካ ትሰምዕ ትብል ኢልካ ከመይ ጌርካ ትሰምዕ እቲ ዝነበረ ምክር ቤትና መንግስትናን ናብ ቦትኡ ክምለስ ኣለዎ ዝብል እዩ ዋና መርገፂ እየ ማለት እዩ እዚ ይኩል ከለኹ እንታይ ማለት እዩ ጭቡጥ መረዳእታታት ኣለኒ ንኣብነት ኣብ ኦሮሞ ከይዶም ኣብ ባህር ዳር ከይዶም ከም መርዓት ኣብ ቅድሚኦም ከፍ እናበሉ ብድሕሪኦም ኮይኖም ጨጉሮም ርእሶም ይደርዝዎም ዋልታ ናይ ኦሮሞ የትሕዝዎም ድሓር ሕዚ ዝግዜያዊ ምሕዳር ይቐፅል ማለት እቶም ከምኡ ዘይተደረዙ ኣመራርሓ ናብ ትግራይ ዘለዉ ከዓብኡ ከይዶም ክድረዙ ኣብ እግሮም ክወድቁ ዝግበር እዩ ሓራይ ስለዚ እቲ ምድራዝ ንምድራዙ ነስመራ ከይዶም ኢሳያስ ይድረዞም ይእን ዝብላ ዘለዋ ተነዴና እውን ከምኡ ተመሳሳሊ ሕጂ ዘን ወላዲት ዝዛረብኦ ዘለዋ ሓሶት የብሉን ሓቅነት ኣለዎ ምክንያቱ ንሳቶም ከምኡ እንዳገበሮ ወሲዶም ዕሾሞም ጥራሕተ ዘይኮነ ማለት ንርክብ ንሰላማዊ ርክብ ክትብል ዝግበር ነገር ትገብር ኢኻ ማለት ከም ህዝቢ ክፈትወካ ኢልካ ናይ ምቅራብ ስራሕቲ ይስራሕን ማለት ኣይኮነን ግን ዝብሎ ዘለዋ ማለት ካብኡን ላዕሊ ዝሓለፈ እዩ ሕልፍ ዝበለ ቃል እዩ ማለት እንዳዓሸዎም ነይሮም እዩ ዝብል
ስለዚህ ኣይተዓሸናና ዘለና እየን ዝብላ ንሰንውን ከም ዝተዓሸዋ ይፈልጣል ኣይነገርዎን ምንም ክባህላ ይካል ናብዚ ጉዳይ እዚ ሓቀን የንሰን በቲ ዝተረድእን መጠን ይገልጽ ኣለዋ እቲ ዝፈልጥውን ግን ምክንያቱ እንድሕር ዳንተ ዘየን ጨብጭበ ዝበፅሓ ንሳዕብየን ፍሉጥ ስለ ዝኾነን ሕማቕ ስለ ዝኾነን ከንጨብጭብ ይግባአኒ ኢሉ ዘንጨብጭብ ዘሎ ትውልድ ግን እንዳፈለጠ ኣብ ልዕሊኡ ብያኔ ይዕርፍ ከም ዘለዎ ማለት እዩ ዝቆተሉን የው ምስ ጌታቸው እኮ በለ ኣብቲ ናይ ጌታቸው ካቢኔ እሺ ሰብ ዝቆተሉን የው ሰብ ዝቆተሉ ኣነ ኮንኩን በዓል ሞያ ሕጊ ይጎደፋይ ነፍሲ ዝቀተለ ሰብ እንሄ ይብል ኣብ ናይ ጌታቸው ካቢኔ ፍቱ ዝነበረ ካቢኔ ሕዚ እውን ምስኡ ተጋሒጡ ዝኸደ ነፍሲ ዝቀተለኒ ብጣዕሚ ሓድሽ ነገር ይገይርዎ ዘሎ ኩሎም ወታደራት ነፍሲ ደኣ ታይ ዘረባሎ ወልከ እኻ በዝናይ ኣፍሪካውያን ተሓሳስባ ነብሲ እኮ ማለት ካብ ብርጭቕ ካብ ጤል ንባዕሉ እኮ ማለት እዩ ጤል ንባዕሉ እኮ ይፈርሕ ተሓረስታይ ንኸይሓርድ ወዶ ተጋዳላይ ግዛዕ ምዛዕ ገለ ክባል ከሎ እኮ ነብሲ እኮ ካብኣቶም ታሕቲ ዝሓሰረትን ብዓይኑ ዋጋ ድማ ዘይተተሓሳስብን እኮ እያ ፀላእዩ ብዝብል እንድሕር ዳኣ መፅያ ከዓ ስቑኢላ እያ ትቕተል እኮ ኣፍሪካ እኮ ቀሊል ነገር እኮ እዩ ነብሲ ማለት ስለዚ ሰብ ዝቐተለ ክትብል ከለኻ ሰበይ ቀተሉ እንዲኻ ትብል ደሊኻ ማለት እዩ እቶም ኣብቲ መንግስታት ዘለዉ ሰብተይ ቀተሉ እዮም ከምኡ ኢሎም ዝናበሩ ዘሎ እንታይ ዳ ይግበር ኣሎ ትዝጠፍእ ዘሎ እኮ ዝጠፍእ ዘሎ ስለ ዝቐትልዎ ዘሎ ስለ ዝመውት ዘሎ እዩ እከለ ዝበሃል ሓላፍነት ዘይብሉ ሓላፍነት ከም ዘለዎ ገይሮም ስለ ዘይጥፍዎ ዘሎ እግዚኣብሔር ይሓልፈሉ ጥራሕ ፈጣሪ እዩ ዝፈልጦ መን ቀቲልዎ ንእከለ ዝበሃል ስለዚ ክህሉ ይኽእል እዩ ትትብሎ ዘለ ሓሶት ኣይኮነን ግን ኩሎም ሲ ዋላ ብዓይኒ ተጋደል ተሪኢኻዮም ዋላ ብዓይኒ መቕተል ተሪኢኻዮ ምናልባት ብዘይ ሕጋዊ መንገዲ ዝቐተለ እንተኮይኑ ተዘረባ ከምኡ ይመስለን እንድዩ ክእሰር ኣለዎ ኦፍኮርስ ሰብ ተቐቲሉ እኮ ክእሰር እዩ ዘሎ ካልእ ዋላ ሓንቲ ነገር ኣየድልን እከለ ግን ክትብሎ ኣለካ ምክንያቱ ሰብ ቀቲልኒ ሓቀይ ንሓልፎ ኣለና ይትብል ነቲ ገበን ኢኻ ትሽፍኖ ዘለኻ ተዛረበናያ ኣምፃዮ እከለ ኢልካ እውን ፍለጥ እዩ ንሕና እውን ፈልጦ ኢና ማለት ተዛረቦያ እሞ ንስኻ ትኽሰስ ዝግባእካ ሰብ ኢኻ እኮ ንስኻ እኮ ወንጀል ኢኻ ደፊንካ ዘለኻ በቱ ሰነድ መሰረት ግን ሰብ ዝቆተሉ እኒአው ባዕሉ ከም ዝነገረና በዓል ሞያ ሕጊ ዝነገረና እዚኦም ኣዲስ ኣበባ ኮይኖም ሕዚ ሕወሓት ዘውፃቶ መግለፂ ድቃስ ከሊእዎም ክዕግርግሩ ይውዕሉ ይሓድሩ ኣለዉ ኣብ ሪፎርምና መጥናዮ ነርና ተሓሩን ግልፂ ይፋ ዝገበርናዮ ብሚድያ እውን ባዕልኩም ይፋ ትገብርዎ ዘለኹም መሰል ዓርሰ ውሳነና ክንረጋግፀልና እዩ ዝብል ሕዚ ኣልቲሜት ጎልና ሕዚ ቅድሚ ሕዚ ማዕርነታዊ ሓድነት እናበልና ኣብ ኢትዮጵያ ነርና ኢና ሕዚ ከምኡ ይብልን መሰል ዓርሰ ውሳነና ምርግጋፅ እያ ትብል ብምንታይ ብዲፋክቶ ድዩ ሃገራዊ ሕቶድና ክንገብሮ ወይ እንታይ ኢና ንገብሮ ዝብል ዳሕራ እዩ ዓቕሚ ከለና ደ ዝብል ዓቕሚ ንፍጠር ዓቕሚ ንፈጥርና ንማየት ዘለና ብዙሓት ዓቕምታት ፈጥርና ኢና ብዙሓት ዕድላት ኣለውና እዮም ተወሳኺ ንፍጠር መንግስቲ ንፍጠር እንደገና ኣበይ ኮይና ኢና ክንፈጥር ዓቕሚ እዚ ኣርኪሜዴስ ዝበሃል ሰብኣይ ነይሩ ቀደም ትዝክርዎ ትኾኑ ኢኹም ሓቀይ ዶ ኣርኪሜዴስ ሳይንቲስት እዩ ብፍላይ ከዓ ምስ ፍሉድ ገለመለ ምትሓዝ ዘለዎ ማለት እዩ ከምኡ ምስ ፕሬዠር ኦፍ ፍሉድ ፀቕጢ ገለ ዝበሃል ማለት እዩ ኣብ ልዕሊ ፈሳሲ ብራኸ መውፃእ ንሓደ ማይሲ ኩዒትካ ናብ ዝኾነ ሃይት ማለት እዩ ንላዕሊ ናይ መውፃእ ገለገለ ዝበሃሉ እዚኦም ኣርኪሜዴስ ፑሊ ወዘተ ዝበሃሉ ፈጠራታት ዘለዎ ሰብ እዩ ኣርኪሜዴስ ግን ዝኾነ እዋን እንታይ ኢሉ ነይሩ ብዛዕባ እዚ ፈልክረም ወዘተ ዝበሃል ኣሎ ፃዕሪ ከምዚ ኢፈርት ገለ ዝበሃል ኣሎ እዚ መካኒካል ኣድቫንቴጅ ናይ ሓደ ስራሕሲ ክትሰርሕ ተለኻስ መላኪኖ ገለ ኣለዉ ምሽ ሕግዙ ከዓ በዓል ጉጤት ወይ ከዓ ዝኾነ ፑሊ ትስሕብ ገለ ኣንፈት ዝቕይር ኢነርጂ ዝውስኽ ስራሓ ዘቀላጥፍ ማለት እዩ ናታቶም መሃዛ እዩ ኣብቲ ሽዑ እዋን ግን ሓንቲ ዘረባ ተዛሪቡ ነይሩ መሬት ንኽናቃንቃሲ ጠጠው ዝብለሉ ቦታ ሃቡኒ ኢሉ ነይሩ መሬት ንኽናቃንቃ ጠጠው ዝብለሉ ቦታስ ሃቡኒ ኢሉ ተዛሪቡ ነይሩ ሽዑ እዋን ማለት እዩ እቲ ዓቕሚ ንኽመፅእ እቲ ዓቕሚ ዘለዎ መንእሰይ ምእካብ ካልኣይ ከዓ ዓቕሚ ንኽረክብ ዓቕሚ ዘለዎ መሬት ዓቕሚ ንኽህልዎ መሬት መሃብ ድዩ ዝቕድም ሲ ዓቕሚ ክነምፃልኩም ኢና ፀገም የብሉን ንቐደም ውሳነ ንወስን ካብኡ ብድሕሪኡ ክንሪኦ ኢና እዩ ብተስፋ ማለት እዩ እቲ ሕጂ ዘሎ መንእሰይ ግደፎሞ ንበይኒ ዓይኒ ዲፋክቶ ግበሮ ዋላ ገለ ገበሮ
اتحجي زلاتو خونتات نبعلو أسجئ وزول من إسي تقللا ندقصلت انتحرد أخيرا بتحجي زلاتو ناب حدا جاءت متخل تعدل نزلات جراي واي كمتي أكايدا ناين حقوا إرتراري أمالوتيو بوت خون بوت مسل ناب أتمسل سلازي ناب ديكتاتورشيب وزته أملاخ أي نسخاتكم مسيت زحلفه أخلوكم يو حجي دما زحاشي خساغركم تيلنا دما ناب تعيز خونه كايدا نساغر مالتي أي زروي كاب كل تيوم من مرات حدا كسرح عند حركوي نايم حق تخوينه تساتفوا من إسياتي اللي فرع عد خمس رتون من إسياتي اللي يوم نسخات وصلوا للجزي حين أبنت نسخات لها بعلها جزي هاي كونن بقى إذا جزي زين هايتهم قالوا سبات جزي تلقيها تتكلم زلها مالتي هاي تقول لها خمسة حموش تجزي شديش تجزي كم زي خنبيلنا عقل لنا أوزت أنا تمن أسي أكيد كيابلها تمن أسي جن فريح ما مزري هذا له فريح ما متأكد ننبسم بلك أقون ويكالون لعل حق سريعهم والله دحار لعل حق مسرعهم زي كونس حزوه التفاتون ولدت حز تردي هاني زي كم زتاهاتو لهم استفتر يفتر عينات كلهم تتصقعوا زتحز ولادهم بولاد ناين ماتهم كل دزر اللي زلوا سبات يعني ترى جنزب تعم شجر الله حزين أي جنزب قداي إلا على ندادون كمو زين سلستي أن تريحين مسنا إيرترا تحس كمالتي من قصر له حكي كأدي نداد إلا كابل نداد دي تركب ماكينة زي كافتاوي يزوز حب إيرترا ويا نداد ملي خلنا نقص إسكال تردهني وسيم زلنا منازلونا أنا جنزب نوسد جنزب كبانكي كيركا كون كان توص بترى جنزبه أسيرو يتجنزب كابز أسره نوح عمتها تجيريو من منقى منقص بكفتنيا ود واقع يجزا بكفتنيا دقوما إياك قرب زينا نداد دقوما أب إثيوبيا بزملكتي مالتي حدش دقوما يتجمير زلو قدم حجي أستات 4 مليون كيوبيك مليمتر كيوبيك زعقنو قال إني رح جيجن عصفن قورة إنا مخنياتو قدم نفتخينا زنبر أوان كنملو سئنا زبليو سلازي ندادي صقم نخيهلو مفتح يخلون أي عينتو أكايد أي مالتي تمغلصي ቢሆንም ከዛሬ ቀን ጀምሮ የናፍጣ አቅርቦት ከጦርነቱ በፊት ወደ ነበረበት እንዲመለስ በመንግስት ተወስኗል። ይሄ ማለት ነው በቀን 4.5 ሚሊዮን ናፍጣ በአገር ደረጃ እናቀርብ የነበረው ከጦርነቱ በፊት ወደ ነበረበት ወደ 9 ሚሊዮን ሊትር የቀን አቅርቦት እንዲመለስ ውሳኔ ተመልሷል። ዝናይ ትግራይ ስለዚህ ጽቡቅ ናይ ኢኮኖሚ ንቕሕ ክህሉ እዩ ተባሂሉ ተስፋ ይግበር ከምቲ ዝብልዎ ዘሎ እንድሕርዳ ኮይኑ ማለት እዩ ወይ ከዓ ክሳብ መረፃ ተዘይ ኮይኑ ብኡ ቀፂሉ ዝቕፅል ተዝኸውን ተኮይኑ ናይ ኢኮኖሚ ኣቕርቦት ናይ ሓደ ነገራት ምእታው ምስ ተተሓይዙ ከዓ ካብ ዕዳጋ ናብ ዕዳጋ ናይ ዝግበር ምንቅስቓስ ለውጢ ክህሉ ተስፋ ይግበር بتقلال لا مالتي تقلالات عداقاسي كل وطا يخيل يو كابنا بناي منقسقاس مينس سلازفاطن مالتي እዚ ጉዳይ እዚ ግን ኮውን ይኽእል ቀደም ወንተነዳድ ምሳን ዘይ ኮና በገለገል ቦታታት ናይ ኮንትሮል ሲስተም አሎ ጸገም ማለት እዩ ገለገል ውሱን ኃይሊ አኪቡነ ተነዳዲ ዝሸይጥ አሎ ዝልውጥ አሎ ዚአተም በሙሉኦም ከአንድ ሕርዳ ቁጽር ተውዒሎም ይንበር ተነዳድ ሞጽዩ ብመጠን ትሌባ ድማ እንዳዓበየ እንድሕርዳ ኸይዱ ሽግሪ ማለት እዩ ስለዚህ ቁጽር ዝበሃል ነገር እዩ ነዚ ጉዳይ እዚ ሓደጋው ዲኦ ዘሎ እንተኾነ መፍትሕ እንድሕርዳ ዝርከቦ ኮይኑ ጽቡቕ እዩ نمرز أيا كنت مثل مالتي مرز أخلى على كله موصو بروميسات بتعميهم كده زلها بهز تمرز منقستي حموش عمد غير دي حتى تحزل له تعزل زله نعيك كل تعمد غيره حموش عمد غير زلت هاليو أنا مثلنا مناتو أبصر حيس أنا عندها 3 ساعات حراي نس حجي أبصر حديث أني حيو كل تعمد غيره حموش تعمد غيره أي فلت أن مالتي تبصر حديث أن حد لمخنيات لوعلاونة حقي أب تجراي تتحيسو سرعة ألبونة نجيسو زي مالت تجراي نب حدقة جزء أواج ويكا emergency state ويكا at moment نب emergency نب حدقة مستقيرة تقلل لا من قصة تجراي بهاللجر فريسو تقلستي دك هزبن بتقلل لا توم زك على صبوم ولا أمد ما مالتين برخا وريد وما برخا خوينهم كقالوا سخلوا استفدت حق ألبونة سرعة ألبونة ስለዘሎ ንደ መንግስቱን ፎርስ ስለዝነበረት ብሄረ መንግስቲ ንኽምለስ ተባሂሉ ይግዚያው መንግስት ጣይሹ ስለዚህ ክልተ ዓመት ዲሞሪሑ ፍርቅ ዓመት ዲሞሪሑ ትመረጽ አዲኹም ገይሮ ቋጣና ይፎ ገለ ዝባሃል አፍቲ ዝሓለፈ መንግስቲ ተዋጋዕኸውን ስልጣን ይምለሰለ ኢለ አነ ንኣብነት ካብ ሽዑ ዝነበረ ፖዚሽን ተዘዋግዕውን
ድሕሪ ውግእሲ ከመይ ገይረ ካብቲ ዝነበርኮ ናይ ውግእን ናይ ጥሜት ናይ ጥይትን ናይ ተኽስን ወዘተ ዝበሃል ነገራት ብምልኦም ማለት እዩ ናይ ጥይት ትራንዛክሽን እዩ ነይሩ ሽዑ ሕጂ ናይ ዳቦን ናይ መሬትን ናይ ዝተፈላለዩ ናይ ምዕባለ መንገድታትን ክኸውን እንተኾይኑ ዋላ ምስታ ሓላፍ ዘላፋ ጥራሕ ዘይኮነት ሲ ዝተቆርመመት እንዲ ኣብስሩ ጠቕላላት ኣብ ትግራይ ዝኒኦ ሰላም ተቆርመመት እያ ገለገሊ ኣብ ማእኸላይ መንግስቲ ብበዝሓ ተቆርሚማ ኣላ ብመንግስቲ ሻዕብያ ድማ ተቆርሚማ ኣላ ማለት እዩ ብዝተወሰነ ኣብ ውሽጢ ድማ ተሸርሚማ ኣላ ማለት እዩ ብሽዕሽዕ ኢላ ስለዚ ነዚ ጉዳይ እዚ ንምስትኽኻል ወይ ከዓ ነዚ ንምእራም ክውሰድ ዝግብኦ ዝነበረ ስጉምቲ ዝነበረ መንግስቲ ምምላስ ኣይመስለን ጥራሕ ዘይኮነስ ርግፀኛ ኮይነ ንክዛረቦ 100% ደፊረ ማለት እዩ ሰዓብየኑ ዝገለደ እዩ ከምናተ የርእቶ ማለት እዩ እዚ ክብል ከለኹ ሕጂ ንኣብነት እቲ ብብልፅግናን ምስ ብወረ ብልፅግናን ተታሒዙ ዝመፀ መንግስቲ ንሱ ሾሞ ብእተመርሑ ገለ ማለት ኣይኮንኩን ዋላ ካልእ መንግስቲ እውን ክኸውን ይኽእል እንተኾይኑ ሎካል መረፃ ክትገብር ብሓድሽ ትግራይ ማለት እዩ ብሓድሽ ስግግር መንግስትን ኩሉ ሓቋፍ ብዝኾነ መንግስትን ተጣይሻ ናይ ባዕላ መንግስታን ጠንካራን መንግስትን ክኸውን እውን ሓድሽ እማመ ሰላም ማውፅያሲ ኣብ ባዕላ እውን ክትሰርሕ ዝግባእ ነይሩ እምበር ነቲ ጉዳይ እዚ ህልኽ ካብ ብዝመስል መንገዲ ናብ ዝለዓለ ወርዚ ማለት ወርዝ ናብ ዝኾነ ወርዚ ናብ ዘይኮነ ማለት ዋጋ ናብ ዘይብሉ ወርዝ ናብ ዝኾነ ወርስቲ ናብ ዝኾነ ወሬ ሕማቕ ናብ ዝበሃል ነገር ዘሰጋግራ ጉዳይ ሒዛቶ መፅያ ዘላ ትግራይ ማለት እዩ ስለዚ እዚ መሪሕነት እዚ ኣተሓሳስብኡ ጥራሕ ኣይኮነን ምስቲ መንእሰይ እውን ካብ ምግጫው ዝተለዓለ ሓሙሽተ ዓይነት ሌቭል ዝገበሮም ግሩፓት ኣሎ ጻዕዳ ባንዳ ቀይሕ ባንዳ ጸሊም ባንዳ እንዳበለ ዝመቐሎም ብኸምኡ ገይሩ ነቲ ሓይሊ መቒሉ ወዲኡ ንሱ ጥራሕ ከይኣኽሎ ንባዕሉ ተመቓቒሉ ምህላው እንታይ ኣመነ ፀገም የብሉን እግረ ዝበልዓን ዘሎ ኢሉ ሰብኣይ ዝበሃል ማለት እዩ ከምኡ እዩ ዝገብሮ ዘሎ ውድ ቢንያም ግርማይ እንታይ ይብላ ኣሎ መህረይ ወላሃንስ ምስ ሓደ ናይ ሕወሓት በዓል ስልጣን ነዊሕ ክትዕና ተኻትዑ ተለዉ እቲ በዓል ስልጣን በሺቁ እናተናደደ መህረይ እቲ ናይ መወዳእታ ውሳነ ናተ እዩ ኣይትድከሙ ይብሎም መረይ ድማ ወሓቅኻ ጎይታይ እቲ ናይ መወዳእታ ውሳነ ናትካ እዩ እቲ ናይ መወዳእታ ስቃይ ግን ናትና እዩ ኢሎም መለሱ ይባል መረይ ወላሂ አንተ ሓያል ቀሺም ነይሮም ኣኽሱም ከባቢኦም ነይሮም መስለኒ ማለት እዩ ብዙሕ ቀልድታት ዘለዎም ተቀልዶም ከዓ ሒዘልኩም ክመጽእ ብዙሕ ግዜ ማለት እዩ ብዙሕ ግዜ ሒዘልኩም ክመጽእ ፈተና ክገበር እዩ ተቀልድ ናይ መረይ ወላሂ አንስ ብጣዕሚ ዝገርም ኢዶ ተመስሓቂ መስሓቂ እዩ እስኪ ናብዚኦም ኣሕዋትና ንስገር ተጀሚርዋ 4 ነጥብ ከስምረልካ 4 ነጥብ يخسمرلك شامبل بزردك عنقا خردك انا مصيخ عندي خلاويه كملسلك يشعو سلازي بلصقنا ورحد تواقيس انا بهوتي فرد يجمرنا بلصقنا تدريكم نعسخاتكم سلامنتاي تمولت سلازخونكم شامبل قبره علىها تموال سلازخونكا 4 عامات القادك اسكا زلخا ماني خفلك سلت مولي بهوت او حجي ازي انا ندحر ابلصقنا ورحته تواقينا بمنتاي يفرد يزبله بهوتي يفرد مالت هيوتي يتحيزلخو يزبل سبات جنا ناي تحساسوهم زي قيرو مخانوم قبل معات እኳ ርግፀኛ ዘይትኾነሲ ኣብ ውግእሲ መን ከም ዝዕወትን መን ከም ዝጅምርን ርግፀኛታት እንተኾይኖም ሽዑዮም ወዲቆም ማለት እዩ ሽዑኹም ምጥርጣር ትጅምሩ ሓደ ግዜታ ይዝባል ሕጂ ፍራሕ ይባል ሕጂ ፍራሕ ሕጂ ካትፈርሕ ዝግባእካ ዞም ሰባት እዚኣቶም እንታወት እዮም እትቀፂሉ ዘሎ መንእሰይ ዝገልጾም እዮም ግን ኣነ ድረብ ቢለኹም ሓደ ትምስኡ ዘሎ ተኣሲሩ እዩ ለማዓንቲ ካብኣቶም ሓደ ዝነበረ እዩ ተተኣሰረ ሻምበል ጉዕሽ ገብረ ገለ ዝባሃል እዩ ተኣሲሩ ኣሎ ንሱ ጥራሕ ግን ኣይኮነን ትመግለጽ እንታይ ዝብሎም ዘሎ መስይኩም ኣነ ወርሒ ዋጋኣኒ ርግፀኛ እየ ይዝብል ቅድምታው ግእሲ 2013 ዓመተ ምህረት ጀነራል ሲ አብርሃም ማለት እዩ ሓንተ ሓሳብ ደገሊጹ ነይሩ ትፈልጡ ወዲኹም ኣሰልጣንና ወታደራዊ እንታይ ዝባሃል ስትራቴጂስት ኮምታት ነገር ይመስለኒ ሓቂት ዝተጋጊ ዝሕንጽጽውን ንሱ እዩ ሕጂ ታይል ተዛሪቡ ነይሩ ውግእ ጀማሪ ዝፍለጥ እምበር ወዳኢ እንዛዛሚኡ ነው ይፍለጥ ንኢል ነይሩ ሕጂ ካብኣቶም ንላዕሊ እንታይ ዝባሃል ካብቲ በዓል ዋና ንላዕሊ ፈሊጠ እንተይልካ ክትጠራጠር ዝግባእካ ሽዑኻ ሰጋእ ክትብል ዝግባእካ እንታይ ዝባሃል ዘሎ ማለት እዩ ኣነ ኣብኡ ኣፍታዓውድ ንሱ ሳይንቲስት ድየ ታይና ተቫልዩ ኣፍታዓውድ ንሱ ኣምቢው ትኹሉ ጥበባትን ትኹሉ ክእለታትን ዝወደአ ትክክለኛ ኣናሊዝ ትክክለኛ ገምጋም ዲ ኣነ ኢልካ ማዓርስኻ ፍትሽ ተብልሽዑ ተተጋጊኻ ትምለስ ሕጂ እዚ ኣይምለስን እንታይ ይብሎ መስኩም ርግፀኛ ሓደ ወርሒ እታ ዝሓለፈት ንኣብነት ዶክተር ኣብይ እንታይ ኢሉ ጀሚርዋ ነይሩ ዶክተር ኣብይ በዓል ማለት ክልተ ሰሙን ኢሉ ጀሚርዋ 4 ዓመት ተዋጊእና
أبجمت أبوج ما نمسب تخكلني أخونا يكلن روسيا قبل على يوكرين أبرو عن شمونتن ساعات وشتي تشين زبهرو تدرات اللوني أزيوم زحيلون سلطانونيهم ثم تدرات دي أتوم تتقيم دمام كيف وانا ختم يوكرين مالتي بحدا جزي أبرو عن شمونتن ساعات وشتي قاس أرى نيتو أبرو عن شمونتن عامت كتواجع روسيا نحردات دي تعرف عامت قدفو أمريكا أنا السوبر باور ذا اللي الناس عالم زي لا حيالي بك نعايز أفرح يلا أبا يزولو أرسنال ويكا أرسنال زبال مالتيو أبا يزولو أزوار أبا يزولو مسارحتات كوينات بمولو مالتيو موكيرة بمولو ولا تسيلو ولا نفتن تزخون نوعلس سويل إيتا يزبال قورو نوغل إلا تمكي حق لمس يا قدامي ريخو ما يخو مالتي كندي بلينا طاع خمس بلد أتز حيلوني رجس أنيا زخون أوج رجس أنيا زخون كم تعوت يكونن عنوات كم زولن 100% رجس أنيا أي بالحدث فلسفة أوج عنوات كم زولن دوع خم زولن 100% رجس أنيا أي من يتعوت أي زبلجن 100% رجس أنيا خوان أي كادن من يتسعر بهلون أي فلت نظامكم زيلهم زقوم متساباتين عدل هنا يوم حجي إحنا نتفق زلنا بعد يوم حجي ميديا اللي يقمتوا يزاربوا سمعوا وانا أمنت خقمتهم زي نورهم أمنت إن من تعيد سحتت أنا كونكم نسيز ولا مزحونا بعد عدك والكسات ومدمة أو زي بحساب زي ولا مسا قوصل الكاميرا أي كندينا محفري كندينا محزنون محرقون كون كم زكالي تقرأ أي زرزلهم بزبلا شو بشتسي وصيتون بعلم ينقصتي وازلهم بعلم سمعوا عرى وي مرزي بعلم يستويوا بأمس ما زي نوركو الشيء مزولها كم تانسخات ولا زلها أنت تولم الشيء مزولها أنبأ يولها كنساتي أنا لما مجمروا جناي ستيوان تفرد زيئة فرد غيافان فرد حنانية كمتي برناباس تمني برناباس يخونا زنبرة مني شو منبرة توانا شيفتا مالتيو توانا شيفتا نيرح كيدو كم عينت شفاتو يوم نعم نتحجاب زقود دايزي انتا يوم زقورو مسيلكا تم حجهم زيلهم زارو زلو سبات افتقز اوقي يلون حدا اتهزب مهورات يوم يلو سلازا امنهم بتعامل كو ازازنك هزب تقرايكو خمزي زعمسلكو قطيمو كو يفلط انا بتاريخو بتعامل مهورات يوم فلات يوم نصهم يوم مواصو يزخونو سلازا حاسبهم نتحجي الزارب زنبر انكلودين كحازلوكو شيم كحازلوكو يحازلوكو يوصيوهم توم زحازلو بعل جيتاچو كديعملو غديفملو توم فتوش تزلو بعل دبرصيون كديعملو بعل فتلور كديعميهم كم زحازلونا يفلطني اي كرعنا لو مفتوش تيوم زقمط انبر نتناتو علامه انت ذي سريحك كافت علامه انت وصيخا كو خديعها خنت تناهي زبدليتن باغن كو يكون نوصيخ سلاذ تايز بالمسلكم تسبايزي ازيوم سي تاصمقوا عرس كسوتيوا بعلم اي سوتيوا نمت هزب يوم صميقوم لزخدو طجي املو صوم دا غلغليهم سودانيهم سغرو غلغليهم انترنت نيروم غلغليهم اي قتلنيهم غلغليهم فريات مروخاتيهم غلغليهم فليات حزاتيهم ود حرستاي بجنبارو بوحج بتمن بقبل بتميت بحمام سأن مدحانيت زموت كالي سبي نصهم ايموتون اكاتركو امساتهم اكترسيهم تواسات انديهم سم اكتر دي موت يا فيلم كو يو ابتلع الحزب تكراهي تخالي زولكو اتي غزياو غص بحر تيمبوراري غص بحر كو يزموت تهزب ينسو افتوق تيمبوراري غص بحر مخنياتو اكتر كابازيوم حدا قطاتيلو غليهم زموتو نحنا نموت حويناتي تجي نوركو امصما نوركو غشي قبلكو سغم قبلكوس كل صوم يقوم بملو موداتا عرا خونم تلت وي مرز خونم تلت سوا وي تسسته نع هزن عصطيو دحري انا خدحن مارسي يموراليزو زلكو سيو عمصات حتوتات كلنا ودحردك نومور انا ايه اسخاس تايلو للو مسيلكا هاج ناتي نبرتي خاصخا ناي بعل خلونا يبل خا حزب تግራይ ስናይ ባዕላ ህልውና ይብላይ ናተይ ንብረትያ አነ እንተ ወሲነላ ባዕድ ኸድ ተገንጸል ተይለያ ተገንጸል ኢትዮጵያዊት ኸተይለያ ኢትዮጵያዊት ያትኾን ይዱሎ ህዝብ ትግራይ ኖ ክብለሎ ማለት ኖ ክብለሎ አውሽጡን ታይ መስፈርት ግን ሓዳ ንኽት ስራሕ ዘፍ ትገብር መስፈርት ነው ታንት ጓልያ ሕርያኻ ወይ ታንት ባህር ለለዋ ይስን ተመልከቱ ንሽ ተግለጸል ተኾነ አበል ውድሕ ዋሕት ዘقلዓ ወይ ድማ ደጋፊት ተኾነ ይምረጽ እዩ ውድሕ ዋሕት ተኾነ በቃ ደጋፊት ተኾነ
ሓዳር ክምርዖ እየ እዩ ዝብል ማለት እዩ ዝኾነ እንተኮይኑ ግን ደጋፊት ሕወሓት ክትኮን ኣለዎ ኣባል ውድብ ሕወሓት ተዘይ ኮይና ኣይምርዖዋን እየ እዩ ውድብ ሕወሓት ተወሪዳ ከታ ሰበይትካ ማእኸል ክልተ ቆልዑ ምስ ወለድኩም ክትፈትሓ ማለት ድዩ እዚ እኮ ገጢሙና እንዲህ አይነት ችግር ነው የገጠመን ጎበዝ እዚ እኮ ገጢሙና በቃ ለሕዳኮ ምስከም ዚኦም ዝኣመሰሉ መናእሰይን ኮይና ክንረዳዳ ዘይንኽእል ዘለና ማለት ነቲ ሓዳር ትገብረልካ ንባዕሉሲ እቲ ትድግፎ ፖለቲካዊ ኣተሓሳስባ እንተትኸውን ይምረፅ ኢልካ መሪፅካ ኣላ ኢኻ ተእትዎ ንሓዳር እውን እኮ ሓዳር ማለት እዩ ከመይ ገይራ ሕጊ እግዚኣብሔር ዝተምሃረት ቀንዕቲ ለባም ደኣ ከምኡ እኮ ይብልን ከምኡ እንተዝብል ትውልድ እዚ ምሩቕ እንዲኾን ነይሩ ምሩቕ መተመረቐ ነይሩ ውግእ ዘይምወፀ ነይሩ ሞር ካብ ንኣምላኽ ንሰብ እንዳኽበረ እኮ እዩ መወዳእትኡ ገደል ዝኣተወ ሽዕዩ እቲ ኣምላኽ ከዓ ማለት እዩ በልድሓን ከሪእካ ከመይ ገይረ ከም ዝቐጥፈኩም ይፈልጠኩም እየ ኢሉ ዝውደአና ዘሎ حاجة لو قناة قنص كيف تقدر بمونات تناي علامات القف قالت تخن دسي بهرتني على قناة مالتي لك حر ماتم ما راح تكون لكاسي بهرتني على قناة كل لانه هو خلخنا كذا حضر كده قال لي بهرتني زي كونه سبك الا اذا له نابي نخن اللي لك እሺ ጆን ገብሩ ጠቅላሊ ሚኒስተር ዶክተር አብይ አህመድ ማለት እዩ ምስ ፕሬዝዳንት ኢሳያስ አፈወርቂ አመስኮ ክራኸቡ ምዃኖም ተፈሊጦሎ ብሄረ ሕወሓት ድማ ምስ አልሸባብ ፋኖ አሸበር ተختርፊኦም ወዘተ ገለ ዝብል ሓደ እቲ ከምዚ ትብሉ በዓል ጆን ገብሩ ዝኣመሰልኩም ሰባት ኣለኹም ገለ ጥንቃቐ የድሊ እዩ ንስኻትኩም ኣብ ፅኑዕ ሰፊርኩም ክትኮኑ ትኽእሉ ኢኹም ህዝብና ግን ምስእከለ ርከበለዎም ተባሂሉ ኦፊሻሊ ዘይኮነ ግን በዓላቶም ብዝመሰሎም ሰኺሮም ዝተዛረቡ ሰባት ብዝተዛረብዎ ሽግር ንኸይኖም ጻልኽ ክንጥንቀቕ ኣለና ሕና ኦፊሻል ህዝቢ ትግራይ ዝፈልጦም ዝኾነ ይኹን ኣካል ኦፊሻል ርክብ ናይ ፀላእትን ወይ ከዓ ናይ ሸበርትን ናይ ዕጡቓትን የብሉን እቲ ውድብ እዩ ምስኦም ተተራኺቡ ተራኺበ ክብል ዝኽእል ኣይተራኸብኩም ክብል ዝኽእል እውን ብውዳብኡ ብናይ ባዕሉ መንገዲ እዩ ማለት ምስ ህዝቢ ኣይተተሓዝዎ ከምዚ ዝኣመሰለ ተንኮል እቲ ሓደጋታት ስሒብኩም ናብቲ ዓዲ ኣምፂኹም ንስኻትኩም ምእንታን ክጥዕመኩም ማለት እዩ ውግእ ንክትፈጥሩ ነቲ ህዝቢ ጣጣይ ተምፅሉ ኣና ኣቦይ ኣደይ ዝበሃሉ ሰባት ብምልኦም ሲ ትትብሎ ዘለኻ ኣይፈልጥዎን እዮም አልሸባብ ጻዕዳ እኹብኩባት ናይ መላእኽቲ ናይ ሰጣውንቲ ናይ ጋነንቲ ጉዳዮም ኣይኮነን ኣይፈልጥዎን እዮም ይሓልፈሎም የልካ ንስኻ ጽሕፈሎም ኣለኻ ኣብቲ ፌስቡክ ኢዳው ካይሰበርው ከይብለካ እውን መርገም እዩ ክራገም ኣነ ተፈጠርኩን እየ ማለት እዩ ብሓሳብ ክቃወመካ ንሕር ኮይነ ግን ትገብሮ ዘለኻ ነገር ጆን ገብሩ ትበሃል ወደ በይ ገብሩ እንዲኻ ንሓይን ኣምነት ንስኻ ክፉእ መጋበር ክህልወካ የብሉ ከምዚ ዓይነት ፖስታት ገለ ነቲ ህዝቢ እውን ክትሓስብ ኣለካ ኣእምሮ ክህልወኩም ኣለዎ ፖስት ትገብርዎ ዘለኹም ተናታትኩም ዘሎ ነገር ጥራሕ ይትራእዩ ኣሎ እዩ ካልእ ሰብ ዋላ ኣብቲ ጉዳይ እዚ ከም ጣዓንቶ ዝበለ እዚ ኳስ እንታይ ክፅምቕ ከለኩ ኣይፈልጥ ኣሎ እዚ ብሱር እንታይ እዩ ዝግበር ዘሎ ትግራይ ከምዚ ሕጂ ሰዓት ዘይፈልጥ ሰብ ሞል እዩ እንታይ ይግበር ኣሎ ምስቲ ቀደም ሕጂ ዝነበረ ፈላላይ እንታይ ሕጂ እንታይ ዝመፅ ዘሎ ተወሳኹ ንዓና ከምህር መከሩ ዝረኸበ ህዝቢ ገለገል እዩ ዘይተማሃረ ብምዃኑ ድማ ንሕና ማለት እዩ ከምዚ ኩፋኣት ኮይና ንዕኡ ወይ ከዓ ተመንስያታ እዩ ዝበሃል መዕበዩ ዝናኸስኩም ከውን የብልና ንሕና ነቲ ዘዕበየናሲ ክንነኽሶ ይኮናን ዘለና ዘይፈልጦ ነገር ከም ዝፈልጦ ምሲልካ ምጥቃን እውን ፀለመ እዩ ማለት እዩ ከምዚ ኢሉ በዓል ከለምሶኦም ክተርፊዮም ነቲ መንግስቲ ኢሉ ዝመፀ ጣጣ ንዕኦም ስለ ዝመፆም እዩ ነቶም ውልቀ ሰባትን ሰበስልጣናት እንተዳልዩ ኩርንን ኣቢሉ ከኣስሮም ይኽእል ማንም ኣካል እሱ ጉዳይና ኣይኮነን ማለት እዩ ምስ ጉዳይ ዝምልከት ኣይኮነን እዚ ናይ ጥብቅና መቋም ኣይኮነን ህዝባዊ ሓላፍነት ክስማዓኩም ኣለዎ ንምባል ዝኣክል እዩ ኣብዚ ጉዳይ እዚ ኤምባሲ ሃገር ኤርትራ ኣውፅዎ ዘሎ ገለፃ ሕፅር ረቢሎ ዝኹሉ ነዊሕ ፅሑፍታ ይመስለኩም እንታይ እዩ ዝብል ዝተፈላለዩ ኣካላት ነቲ ብቀዳማይ ኣብ ዎል ስትሪት ጆርናል ተጻሒፉ ዝነበረ ፅሑፍ ናብ ዝተፈላለዩ ትርጉም ተርጉሞም እዮም ማለት እውን ዲስቶርት ገይሮም ዝተርጎምዎ ሰባት እውን ኣለው እዮም ናብ ባዕሎም ዝጠምዘዝዎን ናብ ሕማቕ መንገዲ ዝወሰድዎን እተን ክልተ ተፀዊዐን ዘሎ ሓደ ከዓ ብጠቕላላ ማለት እዩ ኣብ ዝተፈላለዩ ኣክሮስ ሚዲያስ ኤንድ ሶሻል ፕላትፎርም ዝብሎ ዘሎ ፕላትፎርም ማለት ዓውድታት ዘርግሐ ማሕበራዊ ዘርግሐታት ማለት ብጠቕላላኦም ኣብዚኣቶም ብምልኦም ብዝተፈለየ መንገዲ ናሬሽን ተጠቂሞም ዘለዉ ዝብል እዩ ንሕና ግን ከምኡ ኣይኮናን በቲ ሕማቕ ትርጉም ብከምኡ ኣይኮናን ደልናያ ዝብል እዩ ካሊእ ኣብ ታሕቲ መወዳእታ ፓራግራፍ ዘሎ ማለት እዩ ናይ መወዳእታ መስመር ከባቢ እንድሕር ደኣ ኣንቢብኩሞ ከዓ ብጠቕላላ ከምዚ ዝብል ፅሑፍ እዩ ዘለዎ እንታይ እዩ ዝብል እቲ ሕጂ እውን እንተኾነ ንሓበራዊ ስምምዕ
ንሓበራዊ ፓርትነርሺፕ ኢሉ ዝገልጾ ዘሎ ማለት እዩ ሩትድ ኢን ትሬድስ ኣብ ንግድታት ኣብ ኢንቨስትመንት ኣብ ዝተፈላለዩ ነገራት ሓቢርና ንምስራሕ ድልዋት ኢና ማለት እዩ ኦነርሺፕ ዝበሃል ነገር እውን ድሕርዳ ኮይኑ ማለት እዩ ዲቨሎፕመንት ፕሪንሲፕል ምስኦ ተሓይዝና ማለት እዩ ምስቲ ዝህነፅ ኢንፍራስትራክቸር ወዘተ ምስቲ ዝግበር ብምልኦ ማለት እዩ እዚ ብምልኦ ምሲ እንዳገበርናዮም ክንከይድ ኢና እዚ ዓለም ለኻዊ ግሎባል ዝኾነ ትሬንድ ኣሎ በቲ ኣካይዳ ንሱ ኢና ክንከዶ እንደሊ ዝዓይነት እዩ ሶ ንእሽትለይ ነገር ኣብዚ ታእያ ዘላ በቲ እንግሊዝ ተጻሒፋ ዘላ ጉዳይ ተኣወል ስዒድ ዝፍክራ ገለ ወዘተ ከም ዘላ ተኾይና ናይ ምልስላስ ነገር ኣላ ታፍታ መወዳእታ ከባቢ ትብል ምሳና እንድሕር ናይ ንግዲ ናይ ካልኦት ነገራት ርክብ ክጅምር ይደሊ እየ ዝብል ሓይል ኣሎ ንሕና እውን ድልዋት ኢና ብከምዚ ነዚ ዕላማ እዚ ኢና ከዓ ቅድሚ ሕጂ እውን ኢንሲስት እንዳገበርና ፀኒሕና ሕጂ እውን ከምኡ ንገብር ዘለና ወላ ቀደምና እውን ከምኡ ዕላማና ወዘተ ዝብል እዩ በቲ ትግርኛ እንትኾን ተሎ ድማ ኣወል ስዒድ ዝገብሮ ማለት እዩ ከምዚ ጌርና ንፀምደልና ሓትኽትኾ ወዘተ ናይ ከለ ደገፍቲ ዝብል እዩ ሕጂ መንግስትና ንባዕሉ ስለዘይተኣማመን እቲ መግለፂ ይፈላለ እዩ ተኣወል ዝገልጾ ትበዚ ዝግለጽ ገለ ይፈላለ እዩ ብሓፂሩ ግን ዲስቶርት ኣይትግበሩልና እቲ መልእኽቲ እዚ ዝብል መልእኽቲ እዩ ዘለዎ እቲ ኤምባሲ ዝተፈላለዩ ሓይልታት እውን ዝብል ኣሎ ዝተፈላለዩ ሓይልታት ዝብሎም ከዓ ንመን እዮም ኣብዚ ውሽጢ እዚ ጠቕላላ ገሊፆም ዘሎ ሎቢስት ዝብል ቃል ፀዊዕ ኣሎ ማለት እዩ ናይ ብፖለቲካ ተቆፃራይ ማለት እዩ ሎቢስት ማለት ብሓፂሩ ሲ እንታይ ይኽብለኩም ናይ ፖለቲካ ድምፂ ኮይኑ ኣብ ክንዲ ክንዳኻ ስራሕካ ንኽሰርሓልካን ኣብቲ ፓርላማ ውሽጢ ኣትዮ ኣብቲ ዋይት ሃውስ ማለት እዩ ድምፅኻ ንኸስምዐልካን መልእኽትኻ ንኸመሓላልፈልካን እቲ ቆፅሮ ሰብ ከም ማለት እዩ በቃ ተቆፃራይ እንደንበሎ በዓል ማህያ ስለዚ እዚ ጉዳይ እዚ እውን እቶም ከምዚ ዝኣመሰሉ ኣካላትን ዘብሎ ቢስታት ገለ ወዘተ ዘብሉ ሰባት ነዚ ጉዳይ እዚ ዲስቶርት ንክገብሩ ይፍትኑ ኣለዉ ንበዓል ቲቦር ናጊ ገለ ወዘተ እያ ትመስል እታ ጉዳይ ማለት እዩ ብሓፂሩ እቲ ኤምባሲ ኣሜሪካ ከም ኣይሉ ፅሒፉ ኣሎ እቲ መግለፂ ከምዚ እዩ ኢለ ንክገልፀልኩም ደልየ ዘለኹ ማለት እዩ ከምዚ ዝብል መግለፂ ኣውፅዮ ኣሎ እቲ ኤምባሲ ብጠቕላሉ ሜላት እዮብ ትብል ዘላ ህፁፅ ሓበሬታ እዩ ሰብ ሰኣነ ትግራዋይ ብርሃነ ገብረ ገርግስ ብትእዛዝ ኣወል ስዒድ ኣብ ትሕቲ ፖሊስ ትግራይ ከም ዝኣተው እዩ ዝሕበር ሰብ ሰኣነ ትግራዋይ ምስ ኣወል ምስ ዝነበሩ ቅርበት ተጠቂሙ ቪድዮ ከም ዝሓዘሉን ነቲ ሒዝዎ ዘሎ ቪድዮ ንገለ ሓለፍቲ ከም ዝነገረን በቶም ዝነገሮም ሰባት ከም ተጠልመን ይሕበር ኣሎ እቶም ሓለፍቲ ትግራይ ንከኣስርዎ ካልእ ፖለቲካዊ ምክንያት ከም ዝደርደሩን ይሕበር ኣሎ ዝብል እዚ ጉዳይ እዚ እዩ ማለት እዩ እቲ ዝሓዘሉ ቪድዮ እንታይ ይክኸውን ዝኽእል ብሜሴንጀር ዝለኣኾ ዲ ብዋትሳፕ ዝለኣኾ እንታይ ዝበሃል ፎቶ ዲ ወይ ከዓ እዚ ኩሉ ክፃረእ እዩ ማለት እዩ ከምኡ ከም ምዃኑ ግን ይሕበር ኣሎ ሜላት እዮብ ዝብል እዩ ማለት እዩ ሓቅን ሓሶትን ናይ ምዃኑ ናይ ውልቀ ሰብ ቪድዮ ፖስት እዩ ሕጂ እዚ ቬሪፋይድ ዝኾነ ኣካውንት እውን ኣይኮነን እቲ ክብደቱን እቲ ርዝነቱን ብክንዱ ዝኣክል መጠንና ክንሪኦ ዝግባአና ማለት እዩ ናይቲ ሓበሬታ ከመይ ዝሓበሬታ እዚ ወፂኡ ብትክክል ዘይፈለጥናኹም ዝተገበረ ነገር እኒኦ ዶ ኣነ ብጣዕሚ ገርመኒ እዚኣ ብፍላይ ምስ ኣወል ስዒድ ተነጋጊርኩም ነይሩ ኣበይ ረኺበዮ ኣነ ይረኽብኮ ንኣወል ስዒድ ንኣወል ስዒድ በስመራ ይሕዋልተይ ስድራ ቤት ኮይነሲ ንኽነግሮኦም እሱ እውን ድበለን ቋንቋ ናይ ኣወል ስዒድ ከምቲ ዝዛረባኑ ማለት ብምስ ኣወል ኣይተራኸብኩም ኣነ ይዛርኩ ብቴሌፎን ኣይዕልልኩ ኣይበልኩን ኣወል ድበሎ ሙን ኣነ ሰብ ተቐቢለኩም ኣለኹ ብዙሕ ሰብ ይድብለ ዘሎ ናብ ዝምልከቶ ኣካል ክእትወልየ ዝምልከቶ ኣካል ስካብ ሓበሬታ ዝበኒ ግን ኢሉ ይፋን ይውን ንለይ ኣነ እውን እታ ናይ ምምላስ ኬዝ ዝምልከት ድማ ያው ብቅድሚት ንሪኦ እፀምዶ ክበሃል ከሎ ኣወል ስዒድ እዩ ንኒዮናስ እውን ክምለሱ ዝሓገዞም እሱ ስለዝኾነ እዛ ቪድዮ እዚኣ ምስ ወፀት ኣነ ንዕኡ ክሰደሉ ክሙክር እየ ኣወል ብቻ ኣይኮነን ብዙሓት እውን እኒኦ ዝሓግዙና ኤርትራውያን ኣባል ፅምዶ ዝኾኑ እውን ላይኾኑ እውን ማለት እዩ ኣብ ደገ ዝነብሩ በዓል ዳንኤል ተክላይ ዘርእስናይ ግርማይ ካልኦት እውን ማለት እዩ እዚ ቪድዮ እዚ ክሰደሎም እየ ፅቡቅ እዩ ስለዚ ብካሊእ ባህላ እቲ ናይ ምምልላስ ስራሕቲ ወይ ከዓ እቲ ክልእኾም እየ ገለገለ ወዘተ ዝብል ወረቐት ሂበዮ ኣይሰደደለይን ወዘተ ዝብል እቲ ስራሕ ማለት እዩ እቲ ዲፕሎማሲ እቶም ሰባት ናይ ምምላስ እዩ ብሓፂሩ እቲ ዓዲ እንድሕር ዳኣ ተፃሚዱ ኮይኑሲ ኣብዚ ኣብ መቐለ ክነብርን ኣብ ኣስመራ ክነብርን ሓደ ሰብ እኮ ስግኣት ስለ ዘይምነበሮ ተሓቀኛ ፀምዶ ተዝኾን ነይሩ ማለት እዩ ተወርቃዊ እቲ ናይቲ ህዝብታት ርክብ ዝበሃል ሲ ከም ድሌቱ ንክነግድ ክወፅእ ይሕለፍ እቶ ብላዕ ስተውፃእ ወዘተ ዝበሃለሉ ክኸውን እንድሕር ዳኣ ኮይኑስ ስጋኣት የመሃለዎን ማንም ሰብ ኣብዚ እንተነበረ ፍቲ ተነበረ ግን ተሓቀኛ ፅምዶ ስለዘየለይ እንፋለጥ ኢና ማለት ዕንጉለም ቆርበትን ኣይኮነን ሽንትን ቆርበትን እንዳተፋለጣ የማለጣ እዩ ዝበሃል ግን ሰባት ዕንጉለም ቆርበትን ኢሎም እዮም ዝምስሉ ዕንጉለም ቆርበትን ኣብ ምንታይ እየን ዝፋለጣ ሽንትን ቆርበትን ካብ ሓደ ብዕራ እየን ወፅየን ክማለጣ ከለዋ ካብ ሓደ እንስሳ እየን ወፅየን ንምባል ተባሂሉ እዩ ዝሮ ሽንትን ቆርበት እንዳተፋለጣ የማለጣ ይብል ወለዲ ንፈልጦ ለን ዓይናት ውሽጢ
እተተንኮል እተባሃላ ኩሉ ሲ ሒዝና ያለና ኢና ማለት እዩ ዘርእሰና ግርማይ ገለገለ ወዘተ ዝበሃሉ እዚኦም ንሓደ ሰብ ንዓዱ ንኽምለስ ዝኾነ ሰብ ፍቃድ ዝህበሉ ግዜ ማለት እንታይ ፍቃድ ኣድልዩ ተሳፊር ይኸይ ተሳፊሩ መፀ ሰዓት ተኸደዳ ሄደእቶ ጉዳይ ኮን ክንዴ ወደ ገባ ኮን ይሮብ ምን አገን ኔቨር ቱ ኤቨር ብለካሎ እና ቃልስና ህዝብና ምስ ሃገርና እንበሪ ናይ ማንም ሓይ ተደራግ ንሕና ንመርሖ ቃልሲ ወይ ንድግፎ ሓይልታት እንበሪ ዝድግፈና ሓይል ውኻ ዝመርሐና ኣይንድልና ሰኣኖም ኣልዒሎም ዘይክእሉሲ ምስኣቶ ማለሲ መዳፈ ዓሲረስ ናብ ኤርትራ ክትኩሰ ከተሓስብ ኣለኻ ከመይኹም ከመፅልኩም ዝዓነ ድንቁርና ዓይነት ኣተሓሳስባ እሞ ከዓ ዓሰብ ንክወስዱ ዓሰብ ንኻይከድ ትማሊ ክንዴ ዋጋ ከፊልና ክንዴ ተረባሪብና ክንዴ መለሰይ ቀቢርናስ ሕጂ ከዓ ውሃ ቅዳ ውሃ መለስ በዚ ይርኻስ ንዓሰብ ረኪበዮምሲ ምናልባት ተረፍ መረፍ ስልጣን ተረኸብ ክለስ በዚ ክመፃካ ደና ቆርኹም ሓንቲ ክላሽን ዘይከኣልካ የውድብ ሕጂ መንግስቲ ኮይኑ መንግስቱ ተኮይኑ ህዝቡን ገለን ተሓዋዊሱ እንታይ ይክገብር ደሎ ዳርም ዓሰብ ክሕዞ ምናልባት እጋገሎ ድብልኣነ ምክንያቱ ንህዝቢ ኤርትራ ክስዕሮ ኢልካ ምሕሳብ ነጊርኩ እኮ ኳሕተ ቢሉ ሓንቲ ጥይሲ ኤርፖርት ቦታ ክሰኣኖ ይብለክሎ ውፃእ ደሎ ሕሙም ይብለክሎ ኣብዚ ደሎ እውን ሓሚም እዩ ደሎ እንታይ ይኽብለና ደሎ ሕጂ ከባሕር ድብለና ንዓና بيناي ملكي بحرنا تخون امبرخ ينبب يفلق دي نمخانسو قلصم بركه ينبب ديو مالت تاي زبل زلو نحنا سيب حجي ساعات قال وزت زبل قلالص اي زلو السبعي زرسنا ونعزو يزلو مالت تزفولط يفولط ديو انا خمزر انا زلو تخوينو حدا سيريس زخونه وقعي زوقع سب ويك فلطت تحاوصون ትክክለኛ ዝኾነ ትንተናት ወቅታዊ ዝኾነ አናሊስ ንሕርድ አሉ ኮይኑ ማለት እዩ ክሰምዑ ነይሩ እዩ ከምዚ ኢሉ ትኩር ኢሉ ወይ ከዓ ኣቃለቡ ሂቦም ሰምዑ ነይሩ ግን ይመስለኒ ከምዚ እናበለ እዩ ኣብ ገዛ ወለ ስለዚ የለ ኢምበርሱ ኢሉ መስኮት ገለ ቆፅሪ ደስ ኢሉ ዘሎ ሒዘርእሰናይ ነው ማለት እዩ ትዝውጋዕ ዘሎ ወግዕ ምንም ሚዛን ዝደፍእ ይኮነ ኣብ ትግራይ እኮ የለምና ቅልጽም ጥያል ይብልዕ እምበር ቅልጽም ሰብ ይብልዕ ሻዕብያ ቀሊል ሰባት ይኮነን ሙሉ ኢደመት ይዋጉን ከመይ ከም ዝዋጉ ይፈልጡ እዮም ተናይ ትግራይ መንእሰይ ኩላ ቅልጽቡ ኣብ ኤርትራ ዝግበር ኩናት ንኸይግበር ተብ ኤርትራ ዝግበር ኩናት ንናይ ትግራይ መንእሰይ ክበልዕ ተሓሲቡ ዝግበር እምበር ሻዕብያ ኣብ ዝሕረቐቱ ኣይመፁ ታይሎም ክመፁ ማለት ካልእ ዓዲ ሳውዝ አፍሪካ ካብ ግዜ ናብ ግዜ ሓንቲ እታ ዝዓበየት ሃገር ጸላኢት ናይ አፍሪካ ኣብ ውሽጢ ሕጂ እቲ ብጣዕሚ ኣዝዩ ሕማቕ ዝበሃል ዘሎ ነገር እዩ ኣብ ሳውዝ አፍሪካ ዝግበር ዘሎ ማለት እዩ ቅድሚ ዝተወሰነ ዓመታት እውን ከምኡ ዓይነት ኣዝዩ ሓደገኛ ዝኾነ ነገር ኣርዮም ነይሮም እዞም ህዝብታት ማለት እዩ ማለት ካብ ምንታይ ከም ዝተበገሳ ይፍለጥን ግን ኣብኡ ብዙሓት ሰባት ዝኾነ ማሕሰይቲ ወይ ከዓ ኣካላዊ መጉዳእቲ ገለ ተብፅሐላ ከውን ዘይግብኦ ዘይነበሮ ነገር እዩ ግን እንድሕር ደኣ ከምኡ ዝግበረሉ ኮይኑ እቲ ንሕና ክንገብሮ ዝግባአና ከዓ ኣብኡ ትነብሩ ዝተፈላለዩ ነዚ ቋንቋ ነዚ መደብ ትከታተሉ ሰባት ብምልኡኹም ሲ ናይ ጥንቃቐ መስርሕ ውሰዱ እንተኽኢልኩም ናብ ካልእ ዓዲ ተዘኪልኩም ከዓ ነገራት ምልኦም ማዕበል እዮም ህቡብላታት እዮም ክሳብ ዝሓልፉ ተዓጊስኩም ኣብ ውሽጢ ገዛኹም ኮይንኩም ምስ ሆይታ ዘለዎ ውፅእ ኢልካ እዩ ማለት እዩ ክትሕልፍዎ ፃውዒተ ይቕርብ ክቡራትን ፍትዋትን ተኸታተልቲ ዝመደብ እዚ ድማ ርእቶታትኩም ሃናፂ ዝኾነ ርእቶኹም እንዳገረፍኩም ክትከዱ ብምልኡኹም ማለት እዩ ሰናይ ባህገይን ትምኒተይ እንዳገለጽኩልኩም ክኸድደሊ እቶም ዝህቦም ርእቶታት ፀገም ኣለዎም ኣብዚ መሓይሾም ከምዚ ዝበለ መደብ ኢና ተቕርበልና እንደሊ ትብልዎ ተልዩ ብተመሳሳሊ ዝሓሸ ክቐርብ ዝግብኦ ኩነታት እንተልዩ ከምቲ ናይ ዓንተ ርእቶ ማለት እዩ እንታይ ዝብል ነይሩ ኣብ ምቅራብ ህዝብታት ስራሕ ገለ ዝብል ኣሎ ኦፍኮርስ ናስራሕ ካብ ሕጂ 4 ዓመት ቻነለይ እዚ ጥራሕ ዝመስሎም ሰባት ስለ ዘለው እዩ ማለት እዩ ርእቶኩም እንዳሃብኩም ኪዱ ሎዋን ቅነ ኾነልኩም ይምነ ደህና ቀኒውታ ቻው ጉድ ላይት ደህና ሕደርታ ሓዋተይ ማለት እዩ